ምናልባት ንሱስ? ሰላም ንዓኹም ፍቱዋት ህጻናት፣ ከመይ ቀኒኹም? እምበኣር ሎማዓንቲ ሓንቲ ዛንታ እየ ሒዘልኩም መጽየ ዘለኹ። እታ ዛንታ ናይ መን እያ? ናይ ኖህ እያ። ኖህ ትፈልጥዎ ዶ? ዘይትፈልጥዎ ተኾይንኩም ሕጂ ከላልየኩም እየ። ሓራይ ዶ ህጻናት? እምበኣርከስ ጽን ኢልኩም ስምዑኒ። ዓለም ካብ ትፍጠር ነዊሕ ከይገበረት ከላ፣ ኣብ ልዕሊ ገጽ ምድሪ ሰባት ክበዝሑ ጀመሩ። ኩሎም ከኣ ብዙሕ ክፉእ ነገራት ይገብሩ ነበሩ። ካብ ኣምላኽ ርሒቖም ከም ድላዮም ይሰርቁ፣ ይሕስዉ፣ ይዕምጹ፣ ንወለዶም እውን ዘይእዘዙ ኾኑ። እግዚኣብሔር ከኣ ክፍኣት ደቂ ሰብ ኣብ ምድሪ ከም ዝበዝሐ ረኣየ። ሓሳቦም ኩሉ እውን ክፉእ ምዃኑ ፈለጠ እሞ፣ ሰብ ብምፍጣሩ ተጣዕሰ። በዚ ምኽንያት ድማ ንዝፈጠርክዎ ኩሉ ሰብ፣ ከምኡ እውን ኣብ ገጽ ምድሪ ካብ ዘለዉ እንስሳታት፣ ኣዕዋፍ ሰማይ፣ ለመምታ ኩሎም ካብ ዝባን ምድሪ ከጥፍእ እየ በለ። ግናኸ ሓደ ሰብኣይ ንኣምላኽ ዝፈርህ ጻድቕ ተረኽበ። ንሱ መን እዩ? ኖህ ይበሃል። ኖህ ኣብ ቅድሚ ኣምላኽ ሞገስ ረኸበ። ኖህ ጻድቕ፣ ንኣምላኽ ዝፈርህ፣ ትሑት፣ ምስ ኣምላኽ ዝመላለስ ስለ ዝነበረ ኸኣ፣ ኣምላኽ ምስ ኩሎም ስድራ ቤቱ ከድሕኖ ፈተወ። ከምዚ ኸኣ በሎ፣ ንኣኻ ካብ ኦም ጎፌር መርከብ ስራሕ፣ ነታ መርከብ እውን ክፍልታት ግበረላ። ውሽጣን ግዳማን ከኣ ለቕልቃ፣ ብጥንቃቐ እውን ስርሓያ። እቲ ሓደ ክፍልታ ንዓኻ ንደቅኻን፣ እቲ ሓደ ኸኣ ንእንስሳታት፣ እቲ ሓደ ኸኣ ንመግብኹም በሎ። ነታ መርከብ ከኣ ብላዕለያ መስኮት ክገብረላ ኣዘዞ። ማዕጾ ናይታ መርከብ ከኣ ብጎቦኣ ግበሮ በሎ። ኖህ ከኣ ከምቲ እግዚኣብሔር ዝኣዘዞ ኩሉ ነታ መርከብ ጽብቕቲ ገይሩ ሰራሓ። እግዚኣብሔር ከኣ ንኖህ ከምዚ በሎ፣ ምድሪ ብሓጢኣት ተባላሽያ እያ እሞ፣ ኣነ ንኹሉ ህያው ዘበለ ክቐጽዖ እየ። ማይ ኣይሂ፣ ኣዝዩ ብርቱዕ ብርቱዕ ማይ እውን ከዝንም እየ። ምሳኻ ግና ኪዳነይ ከቕውም እየ። ንስኻ፣ ምሳኻ ድማ ደቅኻን ሰበይትኻን ኣንስቲ ደቅኻን ናብ መርከብ ክትኣቱ ኢኻ። ካብ ኩሎም እንስሳታት፣ ካብ ኩሎም እንስሳ ዘገዳምን እንስሳ ዘቤትን የዕዋፍን ለመምታን ከክልተ፣ ካብ ንጹሃት ከኣ ሸሸውዓተ ምሳኻ ውሰድ እሞ ናብ መርከብ እውን ኣእትዎም በሎ። ካብ ዝብላዕ እውን ኩሉ ዓይነት ምሳኻ ንኣኻን ንደቅኻን ቀለብ ተማላእ በሎ። ኖህ ድማ ከምቲ ኩሉ እግዚኣብሔር ዝኣዘዞ ገበረ። ናብ መርከብ እውን ምስ ኩሎም ስድርኡ ኣተወ። ነታ መርከብ ከኣ ዓጸዋ። ኖህ ነታ መርከብ ክሰርሓ ከሎ ወዲ 600 ዓመት ነበረ። እግዚኣብሔር ከምቲ ዝበሎ ናብ ምድሪ ኣዝዩ ብርቱዕ ማይ ሰደደ። ንምድሪ እውን ከደና። ን40 መዓልትን 40 ለይትን ሃረመ። ኣዝዩ ዳበርትዐ እውን ከደ። እታ መርከብ ከኣ ኣብ ልዕሊ ማይ ተንጸባልል ነበረት። ኣብ ትሕቲ ሰማይ ዘለዉ ኩሎም ኣኽራናት እውን ተጎልበቡ። ኣብ ምድሪ ከኣ ዝወሳወስ ኮነ ዝንቀሳቐስ ሰብ ኩሉ ሞተ። እንስሳ እውን ከምኡ። እቲ ማይ ክሳብ 150 መዓልቲ ኣዝዩ በርትዐ። ኖህ ከምቲ እግዚኣብሔር ዝበሎ ምስ ኩሎም ስድራ ቤቱ ደሓነ። ከምቲ እግዚኣብሔር ዝበሎ ኸኣ ንኹሎም እንስሳታት እንዳተኸናኸነ ብእምነት ከይተጠራጠረ ንኣምላኽ ተስፋ ብምግባር ኣብታ መርከብ ጸንሐ። ከምኡ ድማ እቲ ማይ እንዳወሰኸ እንዳወሰኸ ከደ። መዓልቲ ብመዓልቲ፣ ለይቲ ብለይቲ እንዳተተክአ ከደ። ንነዊሕ እዋን እውን እቲ ማይ እንዳቐጸለ ከደ። ምድሪ ኹላ እውን ተዋሕጠት። ብድሕሪኡ ግና ኣምላኽ ንኖህን ነቶም ኣብ መርከብ ዝነብሩን ዘከረ። ንፋስ ድማ ኣንፈሰ፣ ማይ ምዕራብ እውን ኣቋረጸ። እታ መርከብ ከኣ ኣብ ከረን ኣራራት ዓረፈት። እቲ ማይ እውን ቀስ ብቐስ ክጸፍፍ ጀመረ። ኖህ ድማ መስኮት ከፊቱ ማይ ከም ዝነጸፈ ከረጋግጽ ንጓህ ሰደዶ። ንሱ ግና ኣይተመልሰን። ደጊሙ እውን ርግቢት ሰደደ። ምድሪ ስለ ዘይነቐጸት ከኣ ናብኡ ተመልሰት። ድሕሪ ሸውዓተ መዓልቲ ድማ መሊሱ ሰደዳ። ክመሲ ምስ ቀረበ ኸኣ ኣብ ኣፋ ቆጽሊ ሒዛ ተመልሰቶ። ኖህ ድማ ማይ ከም ዝነጸፈ ፈለጠ። ኣብ መበል 601 ዓመቱ ንኖህ ማይ ኣጸቢቑ ነጸፈ። ኖህ ናሕሲ ናይ መርከብ ቀሊዑ ረኣየ እሞ፣ እንሆ ኸኣ ገጽ ምድሪ ነቒጻ ነበረት። ኣምላኽ ከኣ ንኖህ ምስ ሰበይቱን ደቁን ኣንስቲ ደቁን ካብ መርከብ ክወጹ ነገሮም። ከምኡ ኸኣ ምስ ኩሎም እንስሳታት ካብ መርከብ እውን ወጹ። ንኹሎም እንስሳታት ከኣ ፍረዩን ተባዝሑን ንምድሪ እውን ምልእዋ ኢሉ ባረኾም። ኖህ ድማ ንኣምላኽ መሰውኢ ሰርሐ። ናብ ኣምላኽ እውን ክጽልን ክምህለልን ጀመረ። ኣምላኽ ድማ ብኖህ ተሓጎሰ። ንኖህ ድማ ከምዚ ኢሉ ተዛረቦ፣ ኣነ ኪዳን ክኣትወልካ እየ። ድሕሪ ደጊም መሊሰ ከምዚ ዝበለ ማይ ኣይሰድድን እየ። ምልክት ክኾነካ ድማ እዚ ትሪኦ ዘለኻ ቀስተ ደመና ኣንብር ኣለኹ። ይኸውን ድማ ደመና ምስ ዝደባኑ ቀስቲ ክረአ እዩ። ኣምላኽ ከኣ ንኖህን ንደቁን ባረኾም። በሎም ድማ፣ ፍረዩን ተባዝሑን ንምድሪ ኸኣ ምልእዋ። ደቂ ኖህ ስሞም ሴም፣ ካም፣ ያፌት ይበሃሉ። እምበኣርሲ ፍትዋት ህጻናት፣ ታሪኽ ኖህ እዚ ክትሰምዕዎ ዝጸናሕኩም ይመስል። ካብዚ እንታይ ንምሃር? ንኣምላኽ ክንፈርሆ፣ ክንእዘዞ፣ ብመንገድታቱ እውን ክንከይድ ኣለና። ሕራይ ዶ ህጻናት? ኣብ ዝቕጽል ከኣ ካልእ ዛንታ ሒዝናልኩም ክንመጽእ ኢና። ንሕጂ ግና ብጽሞና ስለ ዝተኸታተልኩምና ኣዚና ነመስግነኩም። እዛ ዛንታ ተፈቲኹማ ድማ ሼር፣ ላይክ፣ ሳብስክራይብ ግበርዋ ኢኹም። ቻው ቻው። ደሓን ቀንዩ። እግዚኣብሔር ይባርኽኩም።